ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ኣብቲ ካብ 22 ክሳብ 29 መስከረም ኣብ ስዊዘርላንድ ዝካየድ ቻምፒዮን ዓለም እትሳተፍ ሃገራዊት ጋንታ ብሽክለታ ኤርትራ ተመሪጻ። ሃገራዊት ጋንታ ኤርትራ ኣብ ናይ ኤሊት ወይ ድማ ዓበይቲ ብሽዱሽተ ተቐዳደምቲ፣ ኣብ ናይ ትሕቲ 23 ዓመት ብሓሙሽተ ተቐዳደምቲ፣ ኣብ ናይ ጁኒየር ብክልተ፣ ኣብ ናይ ደቂ ኣንስትዮ ድማ በታ ኣብ ሃገረ ፈረንሳ ናይ ማህደረ ስልጠና ትወስድ ዘላ ቅሳነት ወልደሚካኤል ክትውከል እያ። ኣብ ናይ ዓበይቲ ተመሪጾም ዘለዉ ቢንያም ግርማይ ካብ ኢንተርማርሼ ዋንቲ፣ ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮንን ካብ ሊድል ትሬክ፣ መትከል ኢዮብ ካብ ትሬንጋኑ፣ ዳዊት የማነ ካብ ባይክ ኤድ እዮም። ኣባል ትሬንጋኑ ገዲምን ምኩርን ተቐዳዳማይ መርሃ ቅዱስ ንኣግማል ቀይሕ ባሕሪ ብመዝነት ሓለቓ ጋንታ መሪሑ ናብዚ ውድድር ክኣቱ ተመሪጹ እኳ እንተነበረ፣ ብሰንኪ እቲ ኣብ ቻይና ኣብ ዝተኻየደ ዙር ሃይናን ብዘጋጠሞ መውደቕቲ ግን ካብዚ ሃገራዊት ጋንታ ተኣልዩ ዳዊት የማነ ንቦትኡ ክትክእ ተገይሩ ኣሎ። ነዚ ሃገራዊት ጋንታ ምኩራት ኣሰልጠንቲ ሳምሶም ሰለሙንን ሙሴ ኣስሄልን መሪሖማ ክኸዱ እዮም። ኣብ ናይ ትሕቲ 23 ዓመት ናሆም ዘርኣይ ዓዲ ሙሳ ካብ ኩዊሰር 6.5፣ ኣኽሊሉ ኣረፋይነን መዋእል ግርማይን ካብ መጋቢት ጋንታ ኢንተርማርሼ፣ ከምኡውን ናይ ማህደረ ስልጠና ዝወስዱ ዘለዉ ያፌት ሙልጌታን ቻምፒዮን ኤርትራ ናይ ዝሓለፈ ዓመት ዓወት ኣማንን እዮም። ኣብ ናይ ጁኒየር ኣብ ቻምፒዮን ኤርትራ ናይዚ ዓመት ዕዉታት ዝነበሩ ኤፍሬም ዘርእጋብርን መዋእል ጊላይን ክሳተፉ እዮም። ኣብ ናይ ደቂ ኣንስትዮ ድማ ሃገራዊት ጋንታ ኤርትራ ብተቐዳዳሚት ጋንታ ሰራይር ሳዋ ቅሳነት ወልደሚካኤል ክትውከል እያ። ኣብ ናይ ዓበይቲ ዘላ ጋንታ ሒዛቶም ዘላ ተቐዳደምቲ ምስ ሃኒጾሞ ዘለዉ ቁመና ኣብ ግምት ብምእታው ኣብ ታሪኽ ብሽክለታ ኤርትራ እታ ዝበለጸት ጋንታ እያ ክበሃል ይከኣል። እዛ ጋንታ ብወርቃዊ ወለዶ ኤርትራውያን ተቐዳደምቲ ተተኽቲኻ ብምህላዋ ታሪኽ ክሰርሓ ካብ ዝኽእላ ሃገራውያን ጋንታታት እያ። ንኤርትራ ኣብ ናይ ዓበይቲ ወኪሎማ ዝርከቡ ተቐዳደምቲ ኣብዚ ዓመተ ውድድር ዘካየድዎ ውድድርን ዝሓዝዎ ደረጃን በብሓደ ክንምልከት ኢና። ንሎሚ ቀዳማይ ክፋሉ ከነቕርበልኩም ኢና። ምሳና ጽንሑ። ቀዳማይ ቢንያም ግርማይ። ኣባል ቤልጅማዊት ጋንታ ኢንተርማርሼ ቢንያም ግርማይ ሎሚ ዓመት ኣብ ናይ ፕሮፌሽናል ሞይኡ እታ ብዝያዳ ዝደመቐላን ዓወታት ዝሓፈሰላን ዓመት እያ እንተተባህለ ካብ ሓቂ ዝረሓቐ ኣይኮነን። ቢንያም ግርማይ ናይ ሎሚ ዓመት ውድድሩ ብ13 ጥሪ ኣብ ኣውስትራልያ ኣብ ዝተኻየደ ናይ ሓደ መዓልቲ ውድድር ዳውን ኣንደር ክላሲክ ውድድር ፈሊሙ። ኣብዛ ውድድር ድማ ቢንያም ግርማይ መበል 51 ተርታ ሒዙ ንሓድሽ ዓመተ ውድድር መዊስዎ። ቢንያም ካብ ኣውስትራልያ ከይወጸ ካብ 16 ክሳብ 21 ጥሪ ኣብ ዝተኻየደ ናይ ሽዱሽተ መድረኻት ዕምሪ ዝነበሮ ሳንቶስ ቱር ዳውን ኣንደር እዩ ተጸሚዱ። ኣብ ቀዳማይ መድረኽ ዝሓዞ ሳልሳይ ደረጃ እቲ ዝበለጸ ደረጅኡ ክኸውን እንከሎ፣ ኣብ ናይ ውህሉል ግዜ መበል 56፣ ኣብ ናይ ነጥቢ ድማ ካልኣይ ተርታ ሒዙ ውድድሩ ዛዚሙ። ቢንያም 25 ጥሪ ኣብ ሳርፍ ኮስት ክላሲክ እዩ ቦኽሪ ናይ መድረኽ ዓወቱ ኣመዝጊቡ። ቀጺሉ 28 ጥሪ ኣብ ካደል ኤቫንስ ግሬት ኦሻን ሮድ ሬስ መበል 22 ተርታ ሒዙ። ቢንያም ካብ ኣውስትራልያ ወጺኡ ናብታ ድሙቕ ዓወታ ዝሓፍሰላ ቤልጅዩም ኣቕኒዑ፣ 24 ለካቲት ኣብ ኦምሎፕ ሄት ኒውስ ብላድ መበል 55፣ ኣብ 25 ለካቲት ድማ ኣብ ኩርነ ብራስለስ ኩርነ መበል 122 ተርታ ሒዙ። ብድሕሪ እዚ ቢንያም ናብ ጥልያን ኣምሪሑ ካብ 4 ክሳብ 10 መጋቢት ኣብ ዝተኻየደ ናይ ሸውዓተ መድረኻት ዕምሪ ዝነበሮ ተሪኖ ኣድሪያቲኮ እዩ ተሳቲፉ። ኣብዚ ውድድር ድማ ቢንያም ግርማይ ብማልያ ኢንተርማርሸ መበል 150 ጸወትኡ ኣካይዱ። ቢንያም ካብዞም ሸውዓተ መድረኻት ኣብ ሽዱሽተ መድረኻት እዩ ተሳቲፉ። እቲ ዝበለጸ ደረጅኡ ድማ ራብዓይ ነይሩ። ቢንያም ካብ ጥልያን ከይወጸ 27 መጋቢት ኣብ ናይ ሓደ መዓልቲ ውድድር ሚላኖ ሳንሬሞ መበል 27፣ 22 መጋቢት ናብ ቤልጁም ተመሊሱ ኣብ ኢስሪ ሳክሶ ክላሲክ ድማ መበል 19፣ ኣብ ገንት ወቨልገም ፍላንደርስ ሻውዓይ ተርታ ሒዙ። 27 መጋቢት ኣብ ድዋርስ ዶር ፍላንደርስ ምስ በዓል ዎንት ቫን ኣርት ወዲቑ ውድድሩ ኣቋሪጹ። ቢንያም ካብ መውደቕቱ ደሓን ኮይኑ ድሕሪ ኣርባዕተ መዓልታት 31 መጋቢት ኣብ ሮንደ ቫን ፍላንደርስ ናብ ውድድር ተመሊሱ መበል 59 ድማ ሒዙ። ቢንያም ቀጺሉ ኣብቲ ካብ 4 ክሳብ 26 ግንቦት ዝተኻየደ ጂሮ ዲ ኢታልያ ንምስታፍ እዩ ናብ ጥልያን ኣቕኒዑ። ሰለስተ መድረኻት ድሕሪ ምጽዋቱ ድማ ኣብ ራብዓይ መድረኽ ድሕሪ ዘጋጠሞ መውደቕቲ ካብቲ ውድድር ተኣልዩ። ቢንያም ኣብ ራብዓይ መድረኽ ካብ ውድድር ድሕሪ ምእላዩ ኣብ ሳልሳይ መድረኽ ሳልሳይ ተርታ ብምሓዝ እዩ ምስ ቀዳሞት ሰለስተ ውድድራቱ ዛዚሙ ነይሩ። ቢንያም ካብ ጂሮ ዲ ኢታልያ ድሕሪ ምእላዩ ናብ ናይ ሓደ መዓልቲ ውድድራት እዩ ኣምሪሑ። 18 ግንቦት ኣብ ሆላንድ ቬኔንዳል ኣብ ዝተሰምየ ውድድር ተሳቲፉ መበል 59 ተርታ ሒዙ። 19 ግንቦት ኣብ ቤልጁም ኣንትዌርፕ ፖርት ኢፒክ ታሽዓይ፣ 20 ግንቦት ኣብ ቤልጁም ሮንደ ቫን ሊምበርግ መበል 35፣ 26 ግንቦት ኣብ ጀርመን ራንድ ኡም ኮልን ካልኣይ፣ 29 ግንቦት ድማ ኣብ ሰርኪት ፍራንኮ ቤልጀ ቀዳማይ ኮይኑ ብምዕዋት ቀዳማይ ጸሊም ኣፍሪቃዊ ዕዉት እቲ ውድድር ክኸውን በቒዑ። ቢንያም ካብ ቤልጁም ከይረሓቐ 2 ሰነ ኣብ ብራስለስ ሳይክሊንግ ክላሲክ ካልኣይ ተርታ ሒዙ ኣብ ቻምፒዮን ኤርትራ ንምስታፍ ናብ ሃገሩ ኣቕኒዑ። ቢንያም 13 ሰነ ኣብ ከባቢ ማይደምነት ኣብ ዝተኻየደት ቻምፒዮን ኤርትራ ናይ ውልቂ ናይ ግዜ ውድድር ተሳቲፉ ሳልሳይ ተርታ ብምሓዝ ተሸላሚ ነሓስ መዳልያ ክኸውን በቒዑ። ሰንበት 15 ሰነ ኣብ ዝተኻየደትን መላእ ኣፍቃሪ ቅድድም ብሽክለታ ኤርትራ ብሃንቀውታ ኣብ ዝጽበያ ናይ ጽርግያ ውድድር ድማ ሻዱሻይ ተርታ ሒዙ ውድድሩ ዛዚሙ። ድሕሪ ቻምፒዮን ኤርትራ ቢንያም ግርማይ ናብቲ ንዘበናት ዝዝከረሉ ታሪኽ ዝሰርሓሉ ቱር ዲ ፍራንስ እዩ ኣምሪሑ። ታሪኽ ቢንያም ግርማይ ካብ ሳልሳይ መድረኽ እዩ ዝፍልም። ኢንተርማርሸ ናብዚ ውድድር ንቤልጁማዊ ገርበን ቲኑስያ ናይ መድረኽ ዓወት ከመዝግብ ሓላፍነት ሂባቶ። ኣብ መወዳእታ ሓሳብ ኣብ ምቕያር ድማ ቢንያም ቅጽበታዊ ውድድር ክገብር ሓቢራቶ። ቢንያም ድማ ኣይሰነፈን፣ ንመዋድርቱ ብምሉእ ብሽክለታ ሓሊፉ ፋልማይ ጸሊም ኣፍሪቃዊ ኣብ ቱር ዲ ፍራንስ ናይ መድረኽ ዓወት ከመዝግብ ዝበቕዐ ተቐዳዳማይ ንምዃን በቒዑ። ኣብ ሻምናይ መድረኽ ካልኣይ ናይ መድረኽ ዓወት ከመዝግብ እንከሎ፣ ኣብ መበል 12 መድረኽ ድማ ሳልሳይ ናይ መድረኽ ዓወታት ብምምዝጋብ ሃትሪክ ሰሪሑ ሓበን ሃገሩን ኣህጉሩን ምዃኑ ኣመስኪሩ። ቢንያም ነቲ ብደቡብ ኣፍሪቃዊ ሮበርት ሃንተር ተታሒዙ ዝነበረ ክብረ ወሰን ሰይሩ ድማ ናይ ፈለማ ኣፍሪቃዊ ኣብ ኣርባዕተ ግራንድ ቱራት ናይ መድረኽ ዓወት ዝተጎናጸፈ ተቐዳዳማይ ንምዃን በቒዑ። ብዘይካዚ ቢንያም ንናይ ነጥቢ ዕዉት እትወሃብ ቀጠልያ ማልያ ን16 መዓልታት ካብ ዝባኑ ከየውረደ ዕዉት ኣብ ርእሲ ምዃኑ ፋልማይ ኣፍሪቃዊ ነዚ ታሪኽ ዝሰነደ ዝብል ድርብ ዓወት ድማ ኣመዝጊቡ። ቢንያም ድሕሪ ቱር ዱ ፍራንስ ናብቲ ኣብ ፈረንሳ ዝተኣንገደ ኦሎምፒክ እዩ በይኑ ንሃገራዊት ጋንታ ኤርትራ ወኪሉ ተሳቲፉ። 27 ሓምለ ኣብ ዝተኻየደት ናይ ውልቂ ናይ ግዜ ውድድር መበል 29፣ 3 ነሓሰ ኣብ ዝተኻየደት ናይ ጽርግያ ውድድር ድማ መበል 49 ተርታ ሒዙ ሕንጻጽ ረጊጹ። ቢንያም ድሕሪ ኦሎምፒክ ናብ ሃገር እዩ ተመሊሱ። ናብ ሃገሩ ኣብ ዝተመልሰሉ ኣጋጣሚ ድማ እቲ ብሃንቀውታ ክጽበዮ ዝጸንሐ ህዝቢ ኤርትራ ካብ ጫፍ ናብ ጫፍ ኣስመራ ተዘርጊሑ ድሙቕ ኣቀባብላ ገይሩሉ። ቢንያም ነቲ ኣብ ታሪኽ ሳሕቲ ዘጋጥም ኣቀባብላ ድሕሪ ምዕዛቡ ስምዒታቱ ክቆጻጸር እውን ክጽገም እዩ ተራእዩ። ንሓጎሱ ድማ ብንብዓት ገሊጽዎ። ቢንያም ናይ ዕረፍቲ ግዜኡ ዛዚሙ ናብ ቤልጅየም ተመሊሱ። ካብ 28 ነሓሰ ክሳብ 1 መስከረም ኣብ ዝተኻየደ ዙር ረነው እዩ ተጸሚዱ። ኢንተርማርሸ ናብዚ ውድድር ብመንገዲ ገርበን ቲዩንሰን ናይ መድረኽ ዓወት ንምምዝጋብ ኣትያ። ቢንያም ድማ ንትእዛዝ ክለቡ ኣኽቢሩ ገርበን መድረኽ ክዕወተሉ ዝኽእል መንገዲ ኣብ ምጥጣሕ ናይ ጋንታ ስራሕ ተጻዊቱ። ኣብ ሓሙሽተ መድረኻት ዙር ረነዊ እቲ ዝበለጸ ደረጃ ቢንያም ግርማይ ኮይኑ ዝተመዝገበ ኣብ ራብዓይ መድረኽ ዝሓዞ መበል 23 ተርታ ነይሩ። ቢንያም ናብ ቻምፒዮን ዓለም ቅድሚ ምምርሑ 8 መስከረም ኣብ ጀርመን ኣብ በመር ክላሲክ፣ 13ን 15 መስከረም ድማ ኣብ ካናዳ ኣብ ዝካየዱ ክልተ ናይ ክላሲክ ውድድራት ክጽመድ እዩ። እዚ ጽሑፍ ንፈነወ ክሳብ ዝበቅዕ ቢንያም ግርማይ ኣብ 62 ናይ ውድድር መዓልታት ተጸሚዱ፣ 9983 ኪሎ ሜተር ድማ ዘዊሩ። ድምር ዝኣከቦ ናይ UCI ነጥቢ ድማ 2407 በጺሑ። ኣብ ታሪኽ ብሽክለታ ኤርትራን ኣፍሪቃን ክንድዚ ዝኣክል ናይ UCI ነጥቢ ዝኣከበ እቲ ብሕታዊ ተቐዳዳማይ ቢንያም ግርማይ ጥራይ እዩ። ቢንያም ሃኒጽዎ ዘሎ ቁመና ኣብዚ ናይ ሎሚ ዓመት ቻምፒዮን ዓለም ሓደ ካብቶም ንዓለም ተኣምር ከርእይዋ ተሓጽዩ ዘሎ ተቐዳዳማይ እዩ። ካልኣይ ናትናኤል ተስፋጽዮን ኣክሹ። ናትናኤል ተስፋጽዮን እውን ሓደ ካብቶም ኣብዚ ዓመተ ውድድር ወርቃዊ ግዜ ዘሕለፉ ተቐዳደምቲ እዩ። ኣክሹ ምስ ቢንያም ብተመሳሳሊ 13 ጥሪ እዩ ኣብ ዳውን ኣንደር ክላሲክ ናይዚ ዓመት ውድድሩ ፈሊሙ። ኣብ ቦኽሪ ናይዚ ዓመት ውድድሩ ድማ ካልኣይ ተርታ ሒዙ። ናትናኤል ኣብቲ ካብ 16 ክሳብ 21 ጥሪ ኣብ ኣውስትራልያ ዝተኻየደ ናይ ሽዱሽተ መድረኻት ውድድር ሳንቶስ ቱር ዳውን ኣንደር ተሳቲፉ። ኣብ ናይ ግዜ መበል 50፣ ኣብ ናይ ነጥቢ ድማ መበል 41 ተርታ ሒዙ። ኣብዚ ውድድር እቲ ዝበለጸ ደረጃ ዝሓዞ ድማ ኣብ ካልኣይ መድረኽ ዝሓዞ መበል 11 ተርታ ነይሩ። ናትናኤል ካብ ኣውስትራልያ ከይወጸ 25 ጥሪ ኣብ ሳርፍ ኮስት ክላሲክ መበል 62፣ 28 ጥሪ ኣብ ካድል ኤቫንስ ግሬት ኦሻን ሮድ ሬስ ድማ ካልኣይ ተርታ ሒዙ። ኣባል ኣሜሪካዊት ክለብ ሊደር ትሬክ ናትናኤል ተስፋጽዮን ናይ ኣውስትራልያ ጉዕዞኡ ዛዚሙ ናብቲ ካብ 19 ክሳብ 25 ለካቲት ዝተኻየደ ናይ ሸውዓተ መድረኻት ዕምሪ ዝነበሮ ዙር ሕቡራት ኢማራት ዓረብ እዩ ኣምሪሑ። ኣብ ናይ ግዜ መበል 21፣ ኣብ ናይ ብሉጽ መንእሰይ ድማ ሻውዓይ ተርታ ሒዙ። ኣብዚ ውድድር እቲ ዝበለጸ ደረጃ ዝሓዞ ድማ ኣብ ሓሙሻይ መድረኽ ዝሓዞ 23 ተርታ ነይሩ። ናትናኤል ድሕሪ ናይ ዱባይ ውድድራቱ ናብ ስጳኛ እዩ ኣቕኒዑ። ብ30 መጋቢት ኣብ ዝተኻየደ ግራንድ ፕሬሞ ሚጌል ኢንዱራይን ተሳቲፉ መበል 66 ተርታ ሒዙ። ናትናኤል ካብ ስጳኛ ከይወጽእ ኣብቲ ካብ 1 ክሳብ 6 ሚያዝያ ዝተኻየደ ኢትዙልያ ባስኪ ካንትሪ ንምስታፍ እዩ ኣብቲ ውድድር ተጸሚዱ። ኣብዚ ሽዱሽተ መድረኻት ዝነበሮ ውድድር ናትናኤል ተስፋጽዮን ኣብ ራብዓይ መድረኽ ምስ ከም ሬሜኮ ኤቨነፐል፣ ዮናስ ቪንጊጋርድ ዝኣመሰሉ ተቐዳደምቲ ወዲቑ ካብ ራብዓይ መድረኽ ነቲ ውድድር ተኣልዩ። ናትናኤል ድሕሪ መሃረምቱ ድሕሪ ሓደ ወርሒ እዩ ኣብቲ ካብ 8 ክሳብ 12 ግንቦት ዝተኻየደ ዙር ሃንጋሪ ናብ ውድድር ተመሊሱ። ኣብዚ ሓሙሽተ መድረኻት ዝነበሮ ውድድር ድማ ናትናኤል ተስፋጽዮን ኣብ ናይ ግዜ መበል 40 ተርታ ሒዙ። እቲ ዝበለጸ ደረጅኡ ድማ ኣብ ሓምሻይ መድረኽ ዝሓዞ መበል 27 ተርታ ነይሩ። ናትናኤል ድሕሪ ዙር ሃንጋሪ ናብቲ ካብ 23 ክሳብ 26 ግንቦት ዝተኻየደ ዙር ኖርወይ እዩ ተላኢኹ። ኣብቲ ኣርባዕተ መድረኻት ዝነበሮ ውድድር ድማ ኣብ ናይ ግዜ መበል 41፣ ኣብ ናይ ኣንበሳ ዓቐብ ድማ መበል 23 ተርታ ሒዙ። ኣብዚ ውድድር ዝሓዞ ዝበለጸ ደረጅኡ ድማ ኣብ ካልኣይ መድረኽ ዝሓዞ መበል 36 ተርታ ነይሩ። ናትናኤል ድሕሪ ዙር ኖርወይ ኣብ ቻምፒዮን ኤርትራ ንምስታፍ እዩ ናብ ኤርትራ መጺኡ። ኣብታ 13 ሰነ ዝተኻየደት ናይ ግዜ ውድድር ክበኩር እንከሎ፣ ኣብታ 15 ሰነ ዝተኻየደት ናይ ጽርግያ ውድድር ግን ካብ ፈላሞ ዙርያታት ናይቲ ውድድር ምስ መትከል ኢዮብ፣ ኣኽሊሉ ኣረፋይነን መዋእል ግርማይን ኣጥቂዑ ድሕሪ ምኻድ፣ ኣብ መወዳእታ ዙርያ ነቲ ምስኡ ዝተረፈ ኣኽሊሉ ኣረፋይነ ብኣዝዩ በሊሕ ጥበብ ዝተሓወሶ መጥቃዕቲ ኣብ ዓቐብ ኢንሹራንስ በቲኹ፣ ኣብ ታሪኹ ንፈለማ ግዜ ዘውዲ ሻምፒዮን ኤርትራ ደፊኡ። ናትናኤል ነቲ ኣብ 2022 ብፌር ፕለይ ንመርሃዊ ቅዱስ ዝገደፈሉ ዓወት ድማ ድሕሪ ክልተ ዓመታት ተኻሒስዎ። ናትናኤል ኣብዛ ውድድር ንዝነበሮ ናይ ብርኪ ቃንዛ ተጻዊሩ ኣብ ዓወት ምብጽሑ ድማ ጌና ዘይተበርበረ ዓቕሚ ከም ዘለዎ እዩ ኣመስኪሩ። ናትናኤል ድሕሪ ሻምፒዮን ኤርትራ ናብቲ ካብ 22 ክሳብ 26 ሓምለ ኣብ ቤልጅየም ዝተኻየደ ናይ ሓሙሽተ መድረኻት ዕምሪ ዝነበሮ ዙር ዋለኖ እዩ ኣቕኒዑ። ኣብዛ ውድድር ናትናኤል ተስፋጽዮን ብባንዴራ ኤርትራ ዝወቀበት ማልያ ሊደር ትሬክ ለቢሱ እዩ ጸወትኡ ኣካይዱ። ኣብ ናይ ግዜ ሻምናይ፣ ኣብ ናይ ነጥቢ ድማ መበል 11 ተርታ ሒዙ። ኣብዚ ውድድር እቲ ዝበለጸ ደረጅኡ ድማ ኣብ ሓምሻይ መድረኽ ዝተጎናጸፎ ራብዓይ ተርታ ነይሩ። ናትናኤል ድሕሪ ዙር ዋሎነ ናብ ስጳኛ ኣቕኒዑ፣ 11 ነሓሰ ኣብ ሰርኪት ዴ ጌሶ ተሳቲፉ መበል 55 ተርታ ሒዙ። ናትናኤል ተስፋጽዮን ምስ ብቕዓቱ ኣብ ዓበይትን ዓይነታውያን ውድድራትን ወርልድ ቱር ንኸይሳተፍ ብክለቡ ሊድል ትሬክ ዝተዓንቀጸ ተቐዳዳማይ እዩ። ናትናኤል ኣብ ቮልታ ስጳኛ ክሳተፍ ተስፋታት የሕዲሩ እኳ እንተነበረ፣ ብክለቡ ግን ተመራጺ ክኸውን ኣይከኣለን። ምስ ትሬክ ዝነበሮ ውዕል ኣብ ምዝዛም ናይዚ ዓመተ ውድድር ዘብቅዕ ናትናኤል ተስፋጽዮን፣ ኣብ ዝሓለፉ መዓልታት ምስ ስጳኛዊት ክለብ ሞቪስታር ንዝቕጽሉ ክልተ ዓመታት ክጻወት ኣፈናዊ ስምምዕ ከም ዘካየደ ተሓቢሩ እዩ። ናትናኤል ምስ ሞቪስታር ኣብ ዓበይቲ ውድድራት ተሳቲፉ ድማ ነቲ ብሰንኪ ውሑድ ዕድላት ንዓለም ከርእያ ዘይከኣለ ዕቑር ዓቕሙ ከበርክተላ ትጽቢት ይግበር። እዚ ዜና ንፈነወ ክሳብ ዝበቅዕ ናትናኤል ተስፋጽዮን ኣብ 37 ናይ ውድድር መዓልታት ተጸሚዱ 5434 ኪሎ ሜተር ዘዊሩ 433 ናይ UCI ነጥቢ ድማ ኣኪቡ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ዘዳለናዮ መደብ ኣብዚ ንዛዝም። ኣብ ዝቕጽል መደብና ድማ ናይ ዝተረፉ ዓበይቲ ተቐዳደምቲ ሃገርና ኣብዚ ዓመት ዘካየድዎ ውድድርን ዘመዝገብዎ ዓወትን ዝድህስስ ካልኣይ ክፋል ሒዝና ክንምለስ ኢና። ሰሰናዩ።